ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሕጂ ከዓኒ በዚ ዘሎ ኩነታት ንእሽተይ ፍልይ ዝበለ ሒዘልኩም መፅየ ኣለኹ። ድሕን ግዜ ረኺበ ፅንፅዋይ ክነግረኩም እየ፣ ድሕን ደይኮነ ኣብቲኣ ድመፅእ ዘላ ክነግረኩም እየ ማለት እዩ። ቪድዮይ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ከመይ ኣለኹም? ፅቡቅ ክትብሉ ተስፋ ገብር። ኣነ ፅቡቅ ኣለኹ። ጥራሕ በዚ ዘሎ ንእሽተይ ኩነታት ንእሽተይ ሰብ ርብሽ ርብሽ ይብል ኣሎ። ከምቲ ናይ ተደምረናል ክበሃል ከሎ ዘሎ ስምዒታት ኮይኑ ተሰሚዑኒ። ደቂ ነጋውስ፣ ሕጂ ከዓ ሒዘልኩም መፅየ ዘለኹ እዚኣ ሰሪሐያ ነይረ። እዚ ናይ 3D፣ 4D፣ 5D እቲ ዳይሜንሽናት ተዛሪበ ነይረ። ሕጂ ግን ኣነ ኣብዚ ዌብሳይታት ክሰምዕ ከለኹ ዝተፈላለዩ ሰባት ኣብ ኤውሮጳ ዝቕመጡ፣ ኣብ ምዕቡል ሃገር ኣንቢብካ ክትርዳእ ትኽእል እንዳተቐመጡ ሲ እቲ ድብሎ ዘረባ ሲ ልዕሊ ዕድመ ኮይኖም ክስታይ ትረቦ ናይ ስምዒታውያን ኣብ ርእሲኡ ከዓሲ ንእሽተይ ደሰክፈካ ኮይኑ ተሰሚዕኒ። ነዚ ሕጂ ሒዘ እየ መፅየ ዘለኹ። እዚ ስእሊ 3D፣ እዚ ከዓኒ 4D፣ እዚአን ከዓ ኣስካላ ኣስካላ ማለት እዩ። ኣብዚኣ ንሕና ንሱን ኢለ ፅሒፈሉ ኣለኹ። ክገልፆ እየ። ንሕና ንሱን ማለት እስኻ ታሕቲ ከለኻ ኣብቲ መጀመርታ ስካላ ስካላ ከለኻ ሲ ምስቶም ኣብቲ ላዕሊ ዘለዉ ሲ ንሕና ንሱ ኢና ክትብል መን ምዃንካን ኣበይ ከም ዘለኻ ከማን ዘይፈልጡኻ ማለት እዩ። ኣብኡ ከለኹ ካቨር ገይረ፣ እዚኣ ካቨር ገይረ። ሕጂ ግዜ ክወስደልኩም ኣይደልን እየ፣ ምክንያቱ እዚኣ ቪድዮ ትኣኽለኒ ድያ ኣይትኣኽለንን ኣይፈልጥን። ፅንፅዋይ ከዓ ክነግረኩም ደልየ ስለ ዘለኹ ድሕን ደይ ኣኽለትኒ እታ ፅንፅዋይ ኣብቲ ካልእ ቪድዮ ክነግረኩም እየ ማለት እዩ። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ግበርዎ። ከም ኣመሉ እዚ ከዓ ብዙሕ መስል ከዓኒ ቁርፅርፅርፅ ከብሎ እየ። ሕጂ ናይ ምድማር ቪድዮ ሰሪሐ ነይረ። ሕጂ ኣብቲ ናይ ምድማር ግዜ ክበሃል ከሎ ዳርጋ ሓደ እዩ። ምስዚ ሕጂ ስምዒታት ዘሎ ኮይኑ ተሰሚዕና። ኣነ ንእሽተይ እዚ ሲ እቲ ክስታይ ወፂኡ ኣሎ መስለኒ። ኣይ ቲንክ ኣቢለ ኣለኹ። ኦኬ፣ ሕጂ እቲ ክስታይ ስንፍዕቲ ይኮንክን። ኦፕስ። ኦኬ፣ እቲ ናይ እንታይ ይብሎ? ፅንፅዋይ፣ ናይ ፅንፅዋይ ንእሽተይ ይረኣየና ኣሎ። ይረኣየኩም ኣሎ መስለኒ ምሽ? ኦኬ፣ ኣይ ቲንክ ይረኣየኩም ኣሎ። ምክንያቱ እቲ ኣጊሪን ናይ ዲ ይርኢ ኣለኹ። ብድኾነ ሕጂ ከም ምድማር እዩ። እቲ ስምዒታት ኣብ ኤርትራውያን ኣምፂዎ ዘሎ ኣይ ቲንክ ከም ምድማር እዩ። ግን ንእሽተይ ኣብዚ ሕጂ ፍልይ ይብል፣ ምክንያቱ ሚሳይላት፣ ሰብ ጠፍእ ኣሎ፣ ብዙሕ ነገራት ብጣዕሚ ዘዳኽመካ። ምክንያቱ እዚ ናይ ከምዚ ምድኻም ስርሑ ኢሎም እዮም ዝሰርሕሉ። ማእታን ሰብ ሓንጎሉ ኣብ ተጠንቀቕ ከንብርዎ ኩሉ ግዜኦም ውግእ መከራ ውግእ። ኣነ ተዛሪበ ብሓንጎል ከመይ ገይሮም ከም ዘብሎ ውግእን መከራ ናይ ግድን ንወለዶታት ክገብርሉ ኣለዉ። ማእታን ከየተንፍስ፣ እቲ ሓንጎል ከይዕርፍ፣ ኣብ ሰላም እየ ዘለኹ ኢሉ ከይዕርፍ እሞ ክሪኤት ከይገብር፣ ከይፈጥር፣ ከይቋፃፀር እሞ ዳሕራይ ነተን ከባቢና ዘለዉ፣ ኦኬ፣ ካብኦም ልዒልና ክንርአ ንኽእል ኢና። ምክንያቱ ኣብ ብዙሕ ነገራት ሃፍቲ ዝተወራረሰ ፅቡቅ ነገር ኣሎ። ከም ሓደ ዝበሎ ደኣኒ ኣቦታትና ካላሽን እዮም ኣውሪሶምና ኢሉ ይሕጎስ ነይሩ ኣብዚ ሚድያ ኣብ ምዕብል ሃገር ተቢሉ ኣቦታትና ብካላሽን ፀላኢኦም ዘውፅኡ መኣታን ደቆም ብሰላም ክነብሩ መኣታን ካላሽን ከይሕዙ። ወዲ በርሂ በራድ ድብሎ ኢሳያስ ከማን ኢሉ ነይሩ፣ ድሕሪ ሕጂ ኣብዚ ተኹሲ ኣይስማዕን እዩ። ኣብ በቲ ስምዒት ናይተን ኤርትራውያን ናይተን ኣዴታት ብስምዒት ስለ ድፃወት፣ ከምዚ ካብ በለስ እዚስ ወድና እዩ ናትና ኢለን ክሓቕፍኦ ማታን። ብድኾነ ብዙሕ ነገራት እዮም ድፃወቱልና ንዓና፣ ብዙሕ ነገራት እዮም ዝፃወቱልና። ሕጂ ቋሕ ክንብል ኣለና። ሕጂ ዝጠዓመ ግዜ ኣነ ኢለኩም እየ 2020 ፉል ቪዥን ብዙሕ ቪድዮታት ብኡ ሰሪሐ ኣለኹ እንታይ ከም ዝኾን። እዚ ነገር እዚ ከማኒ ኣነ ተዛሪበሉ ነይረ። ብድኾነ ሕጂ ከም ምድማር ኢለኩም እዚ ሰዓት እዚ ከም ምድማር እዩ። ኣብ ርእሲኡ ከዓኒ ሰለስቲኦም ሓለፍቲ ባህልቲ፣ ኦኬ፣ ዝፃወቱ ኣለዉ መስዋእቲ። ኦኬ፣ እዚኦም ሰለስቲኦም ሕጂ እዚ ኣብይ፣ ኢሳያስ፣ ደብረፅዮን ሰለስቲኦም ኣሕዋት እዮም። ብብዙሕ ነገራት እዮም ኣሕዋት። እሳቶም መስዋእቲ ናይ ግድን ከቕርቡ ኣለዎም። ጭዋታት፣ ደቂ ጭዋታት፣ ደቂ ነጓስ መስዋእቲ ከቕርቡ ናይ ግድን ኣለዎም። ኣብቲ ንግስነቶም ክፅንሑ። ፒሪየድ። ካልእ ነገር የብላን። ንሕና ግን ታሕቲ ከለና ምስኦም ዘለና ካብ ብፍፁም ካብ ታሕቲ ንሕና ድደላናዮ ንላዕሊ ኣይከይድን እዩ፣ ኣይሰምዑናን እዮም። ንሳቶም ድበሉና ኢና፣ ምክንያቱ ንሕና ኣባጊዕ ኢና። ኣባጊዕ ንበልዖ ምሽ ንሕና፣ ንዓና ድበልዑ ኸ ኣለዉ። እዚ ከዓ ክትፈልጡ ክትክእሉ ኣለኩም። ከም ንኣባጊዕ ንሕና ንሪኦም ሓሪድ፣ ኣነ ቬጀታርያን ኣይበልዐን፣ ግን ምሽ ኣሎ፣ ኣባጊዕ ኢኻ ትሪአን፣ ስምዒታት ኣለዎን፣ ኣቆልዑት ኣለዎን፣ ፋሚሊ ኣለዎን፣ ብዙሕ ነገራት ኣለዎን ንሕና ዘይንፈልጦ፣ ግን ንበልዐን። ከምኡ ንዓና ከዓ ኣለዉ። ኦኬ፣ ብብዙሕ መንገዲ ሓደ እቲ መስዋእቲ ብዝኾነ፣ እዚ ኸ ጥምሕቶ ዘለዎም ኣለዎ። እዚኣ ናይ ካላሽን፣ እዚኣ ናይ ካላሽን ኢለኩም ዘለኹ። ኣብ ስድራ በናሲ ካላሽን ኣውሪሶሙና፣ ንሕና ከዓኒ ብካላሽን ጠዋዕዋዕ ክንበሃል። ኖ፣ ጠዋዕዋዕ ክትርፍ ኣለዎ። ሰዓት ናይ ጠዋዕዋዕ ኣይኮነን። ሕጂ ሰዓት ናይ ርእሲ ምስራሕ እዩ። ኣብዚ ከለኻ ከማን ይብልዎ እዮም። ንሕና ክንዓቢ ንበሃል ነርና። ነዚ ጎቦ ከማን ድሕን ደሊኻስ ኣብኡ ከለኻ ሙቭ ተልካዮስ ሙቭ፣ ርሓቕ ተልካዮስ ክርሕቕ ይኽእል እዩ። በዚ ኢና ንሕና ኣብቲ ናህና ሳይኪ ብኡታት ኢና ዓቢና። ኣነ ብኡ ከምኡ እየ ዓብየ፣ ከምኡ ኢለ ኢኻ ዝኣምን፣ ከምኡ ኢኻ ከምቲ ዝሪኦ ዘለኹ። ኦኬ፣ ትግራዎት ውግእን ዘመተን እዮም ይብሉ። የስ፣ የስ፣ ግን እቲ ኣብ ኤርትራ ዘሎ ንዓና ድሌቶም ዝገብሩና ዘለዉ፣ ኣብቲ ላዕሊ ዘለዉ እቶም ቦታታት ኪኪ መፍትሒ ቀንዲ ቀንዲ ቦታታት ሒዞሞ ዘለኻ ተጋሩ ምዃኑ ንፍለጥ ክብል ደልየ እየ ነዞም ከምኡ ዝብሉ ዘለዉ። ኦኬ፣ ንምንታይ ኣብቲ ቀርኒ ኣፍሪቃ ሽግር ኩሉ ግዜ ኮንቲኒስሊ ሽግር ክፍጠር ዝድለ ምኽንያት ኣለዎ። ፈሪሞም ኮላ፣ ኣነ ኢለኩም እየ፣ ከይዶም ስዑድያ ኮላ ገይሮምሎም እዮም። ኦኬ፣ ናይ ከልቢ ኮላ ንዓና ኣይኮነን። ኣብ ርሑቕ ተለኹም፣ እቲ ገመድሲ ርሑቕ እዩ፣ ከነረኻኽበልኩም። ንዓና ኣይኮነን፣ ንዕኦም እዩ፣ ነንሕድሕዶም እዮም ዝዛረቡ፣ ንዓና ኣይዛረቡናን እዮም። ያ፣ ናጻ ኢና፣ ንሕና ናጻ ኢና። ድፈረምናዮ ወይ ደም ዘፍሰስናዮ የብልናን። እስኻትኩም ኢኹም፣ ንስኻትኩም ኢኹም ትኣትዎ። ብዝኾነ፣ ሕጂ እቶም ሰለስቲኦም፣ እቶም ኩሉ ግዜ ኣብ ላዕሊ ዘለዉ፣ እሳቶም ብዙሕ መራኸቢታት ኣለዎም ምሳና። እዞም ላዕሊ ዘለዉ ብዙሕ መራኸቢታት ኣለዎም ምሳና፣ ወላ ሓንቲ መራኸቢ የብሎምን። ኦኬ፣ ኣምሓርኛ ድዛረቡ መንነቶም ዘሕፍሮም። መን እዩ ኣምሓርኛ ደይዛረብ መንነቱ ድሕፍሮ? እንዳፈለጠ ትፈልጡ ኢኹም። ኦኬ፣ እቲኦም ካልኦት ከዓኒ ውልድ ክብሉ ከዓኒ የዳልውዎም እዮም። ትግርኛ ዝዛረብዎም፣ ኩሉ ቋንቋታት፣ ኩሉ ሃይማኖታት ፓኬጅ። ንሕና ነጊረኩም እየ ቅድሚ ሕጂ፣ ቆፎ ኢና። ካብዚ ዝፃወቱልና ኣለዉ። ኦኬ፣ እዚዮ ትሪ ዳይሜንሽን፣ እዚ ኣብዚ ሕጂ ብዙሕ ነገር ደይ ንሪኦ ኣሎ። ኦኬ፣ ካብዚ ናብዚ ዝቆፃፀርዎም ኣለዉ። ሕጂ ኣብ ሃይማኖታት ትበሃል ኣጋንን ተቆፃፂርዎ በሃል ምሽ? ዋትኤቨር እንታይ ትፅውዕዎ፣ ረቃቕቲ ነገራት ግን ድቋፃፀሩና ኣሎ። ብሕልፊ ድሕን መስተ ትሰቲ ወልፊ ድሕን ኣለካ፣ ዩጁሊ ኣለዉ። ዋላ ቡን ዝኾነ ወልፊ ድሕን ኣሎ፣ ዋላ ጌም ኣለዉ። ኦኬ፣ ምክንያቱ ክፃወቱ ስለ ድመፁ፣ ዋላ ዝኾነ ነገር ብዙሕ ክዛረብ ኣይደልን። ብድኾነ ስለዚ እዞም ሰባት እዚኣቶም ኣብዚ ክኣትዉ ከለዉ ከዓኒ ነዚ ነገራት እዚ ፈሊጦም እዮም ዝኣትዉ። ኣዘርዋይስ ኣይሂብዎምን እዮም። እቶም ዓበይቲ ነዚ ዓዲ ነዚ ዓለም ፓወር ኣለዉ፣ ሓደ ፓወር ዘለዎም ፋሚሊታት ኣለዉ፣ ንወለዶታት ኣብ ኩሉ ዓለም ኣለዉ። ዲግሪታት ኣለዎ። ኦኬ፣ ዲግሪታት ኣለዎ። ብዙሕ ሰብ ድሕን ቀቲልካ ድለዓለ ዲግሪ ህልወካ። ኦኬ፣ ሓደሽቲ ተምሃሮ ከ ኣሎ፣ ከምዚ ሕጂ ድመፁ ዘለዉ ከዓኒ ናይ ኢስት ኣፍሪቃ ኣለዉ ከዓኒ ተምሃሮ ናይቶም ብዙሕ ደም ዘፍሰሱ። ብዙሕ ነገር እዩ ዘሎ ደይ ንፈልጦ። ስለዚ ክንፈልጥ ኣለና። እዚ ንማለት እዩ። ኣነ ብዙሕ ዕሊለኩም ነይረ ነዞም መን ነዚ ዓለም እቋፃፀራ። ሶ ኣምሓርኛ ተዛረብቲ፣ ኩሎም ኣብ ኤርትራ ዘለዉ ነዚ ኩሉ ቦታ ኪ ቦታታት ሒዞሞ ዘለዉ ተደናገፅቲ ናይ ኣምሓርኛ ቋንቋ፣ ናይ ኢትዮጵያ፣ ናይ ኣንድነት፣ ናይ ዓባይ ኢትዮጵያ፣ ከምኡ እዩ። ምክንያቱ ኢትዮጵያ ዝተሰርሐት ሃገር እያ። መኣታን ነቶም ሱፐር ፓወር ናይዚ ዓለም መሳርሒት ወፐን እያ። ኣብኡ ከሎ ሕጂ ማንካ፣ ፋርኬታ፣ ጭልፋ፣ መሽረፈት፣ መንቀርቀር፣ መኮስተር ምሽ ኣሎ። ከምኡታት እየን ዝርእይዋን። ኦራይት፣ እቲ ሓደ ፓርቲ ሶም ዝፃወትዎ፣ እቶም ኢትዮጵያ ዝበሃሉ ኤርያ ዘለዉ ዝፃወትዎ ኣለዉ። ንምንታይ ብናፃ ኩሉ ነገር ዝወሃቡ ኢትዮጵያ? ምክንያቱ ሓንቲ ካብተን መንቀርቀራት ገለመልታት ስለ ዝኾነት፣ ሓደ ካብኡ ንኤርትራ ንምድኻም፣ ንኤርትራ ህዝቢ መን ምዃኑ ከይፈልጥ ስዑድያ ኣለዉ ብድሕሪኡ። ኣነ ብዙሕ ድያ ተዛሪበኩም እየ፣ ከመይ ኢሎም መፂኦም፣ እቲ ቦታ ናይ መን ነይሩ፣ ከመይ ኢሎም ኣብኡ ባሪሮምና፣ ፓራራራራ ብዙሕ ነገር። ኦኬ፣ ኣብቲ ናይ ስዑዲ ኣመፃፅኣ ስዑዲ ዝብል ኣብ ናተይ ረኣይዎ፣ ሕጂ ክበርሃልኩም እዩ። ካብዚ ሲ ኣብዚ ኩልና እንዲና ዘለና። ካብዚ ግን እቲ ናትና ጠመተ ዕምቆቱ ብዙሕ ከምዚታት ምስ ንሰምዕ የባራብረና ነቲ ዝደቀሰ ሓንጎልና። ካብ ኣብ ተጠንቀቕ ጥራሕ ነቲ ክሬቲቭ ሓንጎልና ብድሕሪት ዘሎ ንዕኡ ኣባራቢሩ ሓድሽ ነገር ፈጢርና፣ ኖ፣ እዚ ኣይግባእን እዩ፣ መን እዩ ነዚ ከምዚ ዝገብር ዘሎ ከተውፅኦ ማዕታን ማለት እዩ። ኦኬ፣ ብኩሉ ግዜ እንታይ ይበሃል ኣይኮን፣ ንቕሓት እዩ ሞስት ኢምፖርታንት። ትምህርቲ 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 ዝብልዎ ትምህርቲ ሓንቲ ነገር ኣጋብራ ናይ ሓንቲ ነገር ምምሃር ኣይኮነን፣ ንቕሓት ክህልወካ። ደይተምሃሩ ኦርጋኒክ ኖሌጅ ዝበሃል ነገር ኣሎ። ንቑሓት ኣብኡ ከለዉ ጌጋ ክርኢ ከሎ እዚ ጌጋ እዩ፣ ቅኑዕ ክርኢ ከሎ ቅኑዕ። ዋላ ከምቲ ነቲ ንዓኻ ደይትትምነዮ ንኻልእ ኣይትተምነየሉ። ኣነ ፕሮፓጋንዳ ናይ ዋላ ሓደ ይኮንክን፣ ግን ንሕና ድዘራእናዮ ስለ ንዓፅድ ንርኢ ኣለና። ድዘርእዎ ዓፂዶም። ሶ ንዘራእናዮ ስለ ንዓፅድ እንታይ ንዘርእ ንሕንፈልጥ ኢለ ደቂ ነጋውስ። ኦኬ፣ ኦኬ፣ ሚሳይል፣ ኦኬ፣ ሚሳይል ተደርብዩ ናብ ኤርትራ። ኦኬ፣ ሚሳይል ተደርብዩ ናብ ኤርትራ ምድሓን እዩ ኢሳያስ እዩ። ኢሳያስ ዓሉ ፀቢብዎ ዋላ ሓንቲ ከገብር ኣይከኣለን። ሕጂ ደኣኒ ዋላ ሙሉእ ዓለም ከማን ይበሃል ኣሎ ኣብ ኣስመራ ተደርብዩ ሚሳይል። ስለዚ ቲክ ተዋሂብዎ ኣሎ ዲሌት ከገብር ወዲ መድሂን በራድ። ንጉራሕ ንጉራሕ ደስ ኣይብልን እዩ። ብዙሕ ሕማቕ መመረ ስለ ደዛኻ ግን ኩሎም ኣሕዋት እዮም። ኣነ ዝከረኒ ሲ ዋላ ፍላሽ ኣብ ርእሰይ ድመፂ ዋላ ገለ ኣነ ደብረፅዮንን ኢሳያስን ብእግሮም ወክ ክገብሩ ከምዚ ናይ ሃሩን ሳሪ ድዩ ዝበሃል ክዳን ተኸዲኖም እሳ ኩሉ ግዜ ትመፀኒ ትመፀኒ ትመፀኒ። እንታይ እዚኣ ኢንፎርሜሽን ንዓይ ኢንፎርሜሽን መፀኒ፣ እንታይ እዚኣ ትመፀኒ ደላ እንታይ እዩ እንታይ ኢለ ሲ ይጭነቕ። እሳ ርእያ ድየ ናይ ብሓቂ ኣብዚ ስእልታት ዋላ እሲሉ ድዩ ድመፀኒ ኣይፈልጥን። ግን ኣነ ዝብል ውዕል ገይሮም ኣይተሰነዩን። ግን እዚ መን ሽሙ ግን እዚ ኣብይ ግን ንእሽተይ ወዲ እዩ፣ ዕድመ ኣለዎ፣ ዋላ ሓንቲ ድበሎ ክገብር ኢሳያስ ኢትስ ኦኬ ንዕኡ። ምክንያቱ ላይፍ ኢዝ ኩሉ ፀወታ እዩ፣ ጌም ኦቨር ኢልኩም ፀወታ እዩ። ኦኬ፣ ግን ብሓዊ ትፃወት ብፅቡቅ ነገር ኩሉ ግን ፀወታ እዩ። ሕጂ ኣትዩ ኣሎ ክፃወት፣ ምክንያቱ ደቂ ይኮኑን እቶም ድሞቱ ደቂ ይኮኑን ዋላ ደቂ ሓቦቦ ይኮኑን ሰዋት ይፃወት። ምክንያቱ እዚ ዓለም ናይ ፀወታ እዩ። ኦኬ፣ ክልተ እንታይ ይበሃል ኣሎ፣ ብዙሓት ፓወር እንድዮም ዘሎ ናይ ፅቡቅን ናይ ሕማቕን ይፃወት። ኩሉ ከዓ ኢሉዥን እዩ ኢለኩም እየ። ሃውኤቨር ንሕና ስጋ ስለ ዝለበስና ኣብቲ ናይ ስጋ ዓለም ስለ ንዛረብ ዘለና ኦኬ እዩ ደዛርበኒ ደሎ ንዓይ፣ ምክንያቱ ይሕምመካ እዩ። ብድኾነ ሕጂ እዚኣቶም እፋለጥ እዮም እንታይ ይገብሩ፣ ከምዚ ግበር ንነ ከምዚ ይገብር ከምዚ በር ሓይሽ ከምዚ ከማ እያ ካልእ ዋላ ሓንቲ የብላን። ስለዚ እዛ ቦምባ ዝተተኮሰት ናብ ኤርትራ ፅቡቅ ኮንትራቱ ኣሕዲሽዎ ኣሎ ናብ ህዝቢ ኤርትራ ኢሳያስ ማለት እዩ። ምክንያቱ ዳርጋ ዋላ ሓንቲ መውፅን መእተውን ስኢኑ ነይሩ። ሕጂ ኮንትራቱ ተሓዊሳ ሕጂ ረኣይዎ እቲ ሰብ እቲ ከማን ተፈላለዩ። ኦኬ፣ ምስ ምእንቲ ምስ ወተሃደር ናይ ኤርትራ ክንከውን፣ ምክንያቱ ነዚ ሰብኣይ ከይተረድኦ እቲ ሰብ ይሕግዞ ኣሎ። ኤኒወይ ይሃብቲ ሓንሳብ ሓንሳብ ግን ክሩል ክትከውን ኣለካ ውላድካ ክትምህሮ። ኦኬ፣ ውላድካ ማለት ውላድካ ድሕን ንኢሳያስ ኣይኮነን ኣነ ድብል ዘለኹ ነቶም ውላድና ማለት እዩ፣ ነቶም ወተሃደር ናይ ኤርትራ። ኦኬ፣ ነቶም ተኸላኸልቲ ናይ ኤርትራ ኣይ ቲንክ ሕጂ ክንብል ኣለና፣ ከነባራብሮም ክንክእል ኣለና። ምክንያቱ ንሳቶም ከማን ኣብ ተጠንቀቕ ስለ ዘሎ ሓንጎሎም ድሕኒ ሓንጎል ኣብ ተጠንቀቕ ኣሎ። ዋላ ከማነይ ዋላ ሓንቲ ዘየለ ዝኾነ ነገር ከፍርሐካ ክእል እዩ። ግን ሕጂ መዓት ወተሃደራት ናይ ኢትዮጵያ ኣትው ኣለዉ። እንታይ ፕሮቴክሽን ንፋሚሊ ድዩ? ብዙሕ ክንፈልጥ ኣለና እብል ኣነ። ኦኬ፣ እዚኣ ወዲና ኢልና 3D ኣብ ፅልኢ ዝነብሩ ምስ ኢሳያስ ይሓብሩ። የ ድሕን ፅልኢ ኣሎ። ኦኬ፣ ስሕበት ኣሎ። ሕጂ ኢሳያስ ፅልኢ ኣለዎ፣ ርኢናዮ ኢና ኩሉ ህውከትን ቅትለትን ህውከትን ቅትለትን። ንኢሳያስ ሳፖርት ድገብር ኤርትራዊ ይኹን ኤርትራዊ ኣይኹን ደቂ ነጋውስ ፅልኢ ኣለዎም፣ ኮንትሮል ክገብርዎ ዘይኽእሉ። ኣርባዕተ ነጥቢ። ዳትስ ኢት። ኣብ ኣብ ደይ ጓይላኻ ምስዕሳዕ፣ ከይተዓደምካ ከመይ ትስዕስዕ? ናትና ኣይኮነን እዚ ነገር፣ ናትና ኣይኮነን፣ ናትና ኣይኮነን። እዚ ዝካየድ ዘሎ ናትና ኣይኮነን፣ ናታቶም እዩ። ናይ ወለዶታት ዝሓለፈ እዩ። እሳቶም ፈልጡ፣ እሳቶም ጽቡቅ ገይሮም ፈልጥዎ። ምክንያቱ ዝተወራረሰ ነገር ኣሎ። ንሕና ሕመልና፣ ንሕና እንታይ እትዩና? እዚኣ ክንሰርሓላ ክንክእል ኣለና። ኦኬ፣ እዚ ኦኬ፣ እዚ ንዓና ደእትወና ይብል። ኣብ ደይ ጓይላና ክንስዕስዕ የብልናን። እዚኣ ሓሊፈ እያ። ፍርሒ፣ እዚታት ንምንታይ ድዩ ከምኡ ዝገብር? ንሕና ደጣብቐና ደሎ ምስኣቶም ፍርሒ፣ ኣንፈትና ከዓ ንስሕት ኣለና። ኣንፈትና ንምስሓት እዩ ዝኩሉ ዝግበር ዘሎ። ኦኬ፣ ስለዚ ክንጥንቀቕ ክንክእል ኣለና። ዓይንና ቆሕ ክብል ኣለዎ ማለት እዩ። ኦኬ፣ ሓደ ከዓ ብል ነይሩ ሲ ኣደ ስውእ ዕልል ትብል ይብል። ኣደ ስዋእ ሲ ወዳ ተሰዊኡስ ከመይ ጌራ ዕልል ትብል? ምክንያቱ ቀደም ንሜዳ ክወፅእ ከሎ መንእሰያት እተን ኣዴታት ማርያማት እየን ነይረን። ኣስተውዕል፣ ካብ 3D ኣይኮናን፣ ካብ 5D እየን ክስታይ ዝገብራ ነይረን፣ ኦፕሬት ዝገብራ ነይረን። ፈቃራት፣ ኩሉ ቆልዓ ውላደን እዩ። ኣስተውዕል፣ እንታይ ትብሉ ፍለጡ። ስጋን ብርሃንን ፈላልየን ይርእዮ እየ። ኣይወረዳን፣ ኣይወረዳን ነይረን። ሕጂ ግን ሰብ መሬት ወዲቓ ኣላ። ኣይወረዳን ነይረን። ምስ መልኣኽቲ ትዛረባ ኣንስቲ እየን። ሶ ኣብ ምንታይ እንታይ ትኣቱ እንታይ ትብሉ ኣስተውዕሉ። ኦኬ፣ ናይ ናትኩም ተዛረቡ። ሓደስ ኩሉ ኤርትራዊ ከምዚ ኖ፣ ብኣኻ ተዛረብ፣ ብነፍስኻ ተዛረብ። ኣነ ኤርትራዊት እየ፣ ሓቂ ኣለኒ፣ ሓንቲ ሓቂ ኣላትኒ። ከምቲ ኢሳያስ ሓቂ ደላቶ፣ ከምቲ እቶም ካልኦት ሓንቲ እያ ሓቂ ደላ። እስኻ ከማን ኩሉ ኤርትራዊ ምስ ኢሳያስ እዩ ትብል? ኖ፣ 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 ኖ። ኩሉ ኤርትራዊ ምስ ትግራይ? ኖ። ኩሉ ኤርትራዊ ምስ ኣብይ? ኖ። Speak for yourself። ናትካ ኣነ ከምዚ እየ ክንብል ክንክእል ኣለና። ኦራይት? ያ? ኖ፣ ኖ፣ ኖ። ንኤርትራ ተደኣ ኮይኑ ኩልና ኤርትራውያን ብልጽግናን ሰላምን ፍቕርን ንኤርትራ ንደሊ። It makes sense. ኦኬ። ግን ኣይትሓሱ። ኣነ ዘይደልዮ ንዓይ ምሳኻ ኣይትእትወኒ። ከምኡ እውን ነቲአን ካልኦት ናተይ ዓይነት ኣይዲዮሎጂ ዋላ ኣተሓሳስባ ዘለዎን ዓው ዓው ኢለ ደቂ ነጋውስ ይቕሬታ ግበሩለይ። ምክንያቱ እዚ ንዓይ ክትንክፈኒ ኣይግባእን፣ ግን ብጣዕሚ ይስማዓካ እዩ። እዚ ዝግበር ዘሎ ብጣዕሚ ይስማዓካ እዩ። ደስ ኣይብልን እዩ፣ ደስ ኣይብልን እዩ። እሞ ከዓሲ ብዙሕ ሰብ ኣሎ ዕምቆት ናይዚ እንታይ ይኸውን ኣሎ ዘይፈልጥ። ኦኬ፣ ኩሉ ኤርትራዊ ንኢሳያስ ኢሳያስ እዩ፣ ትግራዋይ ኣምሓራይ ኖ። ኩሉ ኤርትራዊ ኢሳያስ ኖ። እዚኣ ከዓኒ እዚ ሮንግ። ኩሉ ኤርትራዊ ኢሳያስ እዩ ኖ። ቀደም ከምዚ ኣነ ዝበልኩም እተን ኣዴታት ኩሎም ደቆም ክሓስብኦም ከለዋ ተሪፉ እዩ እሱ፣ not anymore። ኩለን ደቀን እየን ክሓስብኦም ከለዋ እቲ መይቱ እቲ መይቱ ሓደ ዓይነት ቃንዛ ስለ ዝስምዐን ጽፉፋት ስለ ዝነበራ፣ ኦኬ፣ ኩላቶም ተጋደልቲ ብሓደ ዓይነት ገይረን ይሪኦኦም ነይረን። እዚ ኢሳያስ ኩሉ ኢሳያስ ማለት ኣየስምዕን እዩ። ክንፈላለዮ ክንክእል ኣለና። ክንፈልጥ ክንክእል ኣለና። ክንፈላለዮ ክንክእል ኣለና። ቀደምን ሕጅን እቲ መድረኽ ሰማይ ንምድርን ተቐይሩ እዩ። ቀደም ኤርትራዊት ንኩሉ ተጋዳላይ ብሓደ ዓይኒ ትሪኦ፣ የስ። እቲ ወዳ ምስ ኩሎም ሓደ ጌራ ትሪኦ፣ የስ። ሕጂ ከምኡ ኣይኮነን። So wake up, okay? ኣብቲ ናታተን ጀነሬሽን ዝነበረን እዚ ስኻ ዘለኻዮ ጀነሬሽን በቲ ናተን ጀነሬሽን ኣይትዛረብ። ንስኻ ነቲ ብጻይካ እስኻ ኣይትሓልፈሉን ኢኻ። It's different። ሕጂ ክንብል ኣለና። እዚ እዞም ንሕና ፈላጣት ኢና ዝብሉ ኣብ ሚድያ ዝዛረቡሉ እየ ኣምፅዮ ማለት እዩ። እዚኣ ከዓ ጌጋ እያ። ግዜ ምድማር ዝተሓጎሱ፣ ኦኬ፣ ንኣብነት ኣብ ግዜ ምድማር ዝተሓጎሱ ነይሮም። ኦኬ፣ ምክንያቱ ካብ ኢትዮጵያ ድሕን ዝውለዱ ኮይኖም ሓቆም ክሕወሱ፣ ምክንያቱ ኣቦኻን ኣዴኻን ድሕን ተፈላለዩ ኮይኖም ናይ ግድን እዩ ኣብትን ኣብትን ክትከውን ሰቱ ትሕጎ። ዝሓረቑ ነይሮም፣ ምክንያቱ ኣነ ካብቶም ድሓረቑ ኣይኮንኩን እኮ። ካብቶም ኣብቲ ኬድኩም ድሕን ሪኢኹም ኣነ ኮንፊውዝ እንታይ was going on ደበልኩ እየ፣ ግን ይሕርቀኒ ነይሩ። ኦልዶ ሰላም ይደሊ እየ፣ ግን ንምንታይ እቲ ደም ፈሲሱ? እዚ ኤክስፕሌን ዝገብረለይ ይደሊ ማለት እዩ። ድሕን ናብ ምድማር ኮይኖም እቶም ምድማር ዘለኹም እንታይ ምድማር? ገገዛኻ ገገዛና ንንበር፣ ገገዛና ንንበር፣ ዓድና ሓሪስና ንብላዕ። Anyway, I don't know why I'm shouting. Okay, ሕራይ ዝበሉ ነይሮም ከዓ፣ እሺ ጎይታይ፣ እሺ ጎይታይ። እዚኦም ዲፕ ኣብ 3D ዘለዉ እዮም። እንታይ ዝኸውን ዘሎ? እንታይ ዝኸውን? What's going on? You know? ምክንያቱ ሪሰርች ክትገብር ኣለካ። ገለ ነገር ስ ኣሎ። መን እዩ ከምኡ ኩኑ ኢልዎ? ኣየናይ ቦሶም? ኣየናይ ጎይትኦም እዩ ከምኡ ኢልዎም? ኣየናይ ደስርሖም እዩ ከምኡ ኢልዎም? ሰራሕተኛታት እዮም፣ ግን ንህዝቢ ኣይኮኑን ዝሰርሑ። ንህዝቢ ኤርትራ ኣይኮኑ፣ ንህዝቢ ኢትዮጵያ ኣይኮኑን ዝሰርሑ። ንመን ደኣ ዝሰርሑ? ንጅብኦም። ኦልሬዲ ሓንሳእ ስለ ዝኣተዉ ከዓ ከንቅፆም እዮም፣ ከሕድግዎም እዮም ካብቲ ቦታ። ኢጎ፣ ኣነ፣ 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 ኣነ በልፅ፣ ኣነ ክንድዚ ገይረ፣ ኣነ ክንድዚ ቀቲለ፣ ኮምፒቲሽን ኣሎ። I don't know. Anyway, ንምንታይ ከምኡ ኸውን? ውግእ ኩሉ ግዜ ክህሉ ክውልዑ፣ ውግእ ኩሉ ግዜ ክውልዑ ኣለዎም። ድሕሪ ውግእ ደይወልዑ፣ እዞም ብረት ሓድሽ ሓድሽ ትሰርሑ ኣበይ ደኣ ከቐምጥዎ? ኣበይ ስቶር ክገብርዎ? ናይ ግድን ክጥቀምሉ ኣለዎም። እዚኦም በዓል ሃሳሳት እዮም ከዓ ድወስድዎ። ኣነ ሕማም ክፃረፍ ጀሚረ። It's so sad, you know? Okay, ኣብ ተጠንቀቕ ከንብርዎ ንሰብ ይደልዩ፣ ማእታን ሓንጎሉ ብሩህ ከይከውን። ኦኬ፣ ንሰብ ፈጣሪ ከይኸውን። ያ፣ ፈጣር ከይኸውን። እቲ ሰብ ማእታን ፈጣር ከይኸውን። ስታር ገይረሉ። I need to explain this. ሓደ ሓደ ዓድታት ኣለዋ። ኦኬ፣ ኤርትራ ክትምዕብል ዘይደልይዋ። ኤርትራ በላሕቲ እዮም። እዚ ኣነ ኤርትራዊት ኮይነ ዘይኮነሲ ሪሰርች ግበሩ። ብጣዕሚ በላሕቲ፣ ብጣዕሚ ፈጣራት እዮም። ኣነ ክዓቢ ይበሃል ነይሩ። ጠበንጃ ዝሰርሐ ኣብቲ ግዜ ዜሮ ገይሮም መኸለውሰ ጠበንጃ ዝሰርሐ ይእሰር ነይሩ። ድሕሪ ሓደ ነገር ፈጢርካ ደኣኒ ኣግፊሖም ንዓኣ ማርኬት ገይሮም ሸጡ ኣብቲ ኣይዲል ወርልድ። ግን ኣብ ኤርትራ ድሕን ጠበንጃ ኹን ድሕኾነ ነገር ድሕን ሰሪሕካ ይእሰር ነይሩ። ሕጂ ከማን I don't know እንታይ ይገብርዎም፣ ኣጣይቁሎም። ምክንያቱ ብዙሕ ነገር ኣብ ኤርትራ ባስ ትግምጠል፣ ቆልዑት ዝመልአት ባሳት። ኣነ ክልተ ግዜ ኤርትራ ዝነበርኩ ክልተ ግዜ ባሳት ውሕጅ ወስዶም ዶ፣ ድጥሕሉ ዶ፣ ገለ ዶ ገለ፣ እዚ ካብ ኣክሲደንት ይኮን። Come on, wake up, wake up ኤርትራውያን፣ wake up ደቂ ነጋውስ። ኤርትራዊ ብውሽጥን፣ ኤርትራዊ ብውሽጥን ብደገን ሰ ዘድበልኳ እየ ኣጥፊኦሞ። ሕብሪ ዓይንኻ እንዳበሉ ኣባሪሮሞ። ኦኬ፣ እዚ ሓደ እዚ ሕብሪ ዓይንኻ ኢልካ ንሓደ ሰብ ድሕን ካብ ናቱ ቦታ ኣውሪድካዮ፣ ናቲ ፖስት ወይ ላ ካብ ስራሕ ድሕን ሰጒካዮ ወይ ካብቲ ናቱ ፀብለልትነት ድሕን ኣውሪድካዮ፣ ሰልፍ ኮንፊደንት የጥፍእ፣ ሕማም ንሕማም ይኸውን፣ ይጠፍእ፣ ይመውት ቀልጢፉ። So ብብዙሕ ምክንያት እዮም እዚኦም ድበልኩም ሰለስቲኦም ኣሕዋት እዮም። ብብዙሕ ምክንያት እዮም ንኤርትራውያን ኣዳኺሞሞም። ዋይ? ናታቶም ቅልውላው ስለ ዘለዎም፣ ንሳቶም ኣክሰፕትድ ስለ ሰብ ደይቅበሎም፣ ሰብ ከጥፍኡ ኣለዎም። ኣነ ድሕን ፅቡቅ ያለኹም ኩሉ ሰብ ብድሕረይ ሳዕሪ ትብቆላ እያ፣ ከምታት ዓይነት። ኦኬ፣ ኦኬ፣ ንኣብነት እዚ ፋክትስ እዩ። ተዛሪበብሎም ኣይፈልጥን እየ። ኩሊ ትሸጡ እዛ ድበልኩኹም ብኣውቶቡሳት ኣነ ኣስመራ ከለኹ ብዙሓት ሓሙሽተ ሓደ ግዜ I don't know, 2000 እንታይ እዩ? 2000 እንታይ እዩ? 15 ድዩ ዋላ ገለሲ? ፅገረዳ ዝሞተትሉ እታ ናይ ባፅዕ ቦታ፣ ናይ ባፅዕ ኤርያ ሓላፊ ምስኣስ ሓሙሽተ እንታይ ይበሃላት መይቶም፣ ሓሙሽተ ሓለፍቲ መይቶም፣ ኩሎም ኤርትራውያን ደቀባት። ኣነ ንእሽተይ ሕሹኽ ኢለየን ስኽበልዓ ንደልየን። ብዝኾነ ብኣውቶቡስ ጠፍኡ፣ ኣብ ሳዋ ዝደኸሙ ዘለዉ፣ ብኡ ገይሮም ዝጠፍኡ ዘለዉ፣ ብስምዒት ዝጠፍኡ ብገለ መለ፣ እዚ ንፈልጦ እንዲና ፅቡቅ ጌርና። It's fact። ኣነ ብፍፁም ብፍፁም ከምኡ ኣይሓስብን ኣይፈልጥን እየ ነይረ። ሕጂ ግን ኩሉ ነገር ሲ ይመፀኒ፣ እዚ ከምዚ ክኸውን ኣይኽእልን እዩ። እንደገና ይመፅእ፣ እንደገና ብዙሕ ነገራት ይመፅእ ኣሎ። ብዝኾነ ክንጥንቀቕ ኣለና ደቂ ነጋውስ፣ ምስ መን ንሕወስ እንታይ ንብል ክንፈልጥ ክንክእል ኣለና። መኣታን ኣትሊስት ንእሽተይ፣ ምክንያቱ ብዙሕ ግዜ ተጣፊኡ እንዳተጓደለ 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 ከይዱ ኣሎ። እዛ ግዜ እዚኣ ኦኬ ናይ ዝመፅእ ዘሎ 2000 ስለ ዝኾነት ከመይ ኢና ንደሊ? ናትና እንታይ ይበሃል እዩ? ናትና ድልየት ኢድኩም ኣብ ድልየትኩም እትውሉ ዝብል ነገር ኣሎ። ሕጂ እንታይ ኢና ንደሊ? ኩሉ ግዜ ባራዩ ናይ እዚኣቶም ቅልውላው ዘለዎም ናይ መንነት ድዩ ክትነብሩ ትሕትዮም ኮንኩም ኣባጊዕ? ኦኬ፣ ወይ ከዓኒ ነብስኹም ከተመሓዳድሩ ባዕልኻትኩም። ኦኬ፣ እዚ ናትና ምርጫ እዩ። ኦኬ፣ ሓለፍቲ ይሕዋት እዩ። ሓለፍቲ ይሕዋት እዮም። ብገንዘብ፣ ብሽመት፣ ብትውልዲ፣ ኦኬ፣ ይዋለድ እዮም። ቅድሚ ሕጂ ነጊረኩም ነይረ እየ፣ ደረጃታት ጥራሕ ኣለዎም። ኦኬ፣ ብኣሰራርሕኦም ቃል ምእታዎም ይፍርሙ እዮም። ትድፍርምዎ ንሪኦ ንሕና ደይርዳእና ይፍርሙ እዮም። እዝን እዝን ክትገብሩ ኣለኩም እንተደየሎ ንዓኹም ወሲድና ካልእ ከነምፂና። እዚ ኢዚ ነቲ ሓደ ኣውፂኻ ሕጂ ቦላ ኮይም ዝልእዎ እዚ ደኣ በይ ነይሩ ላዕሊ ትኩሶም ኖቤል ፕራይስ ሂቦም ገለ መልታት ኣብዚ ዓለም ኣፍልጥ የብሎም። እዚ ሕጂ ናይ ሰላም ተበይኑ ናይ ኣንፃር ኮይኑ ኢስ ኖርማል፣ ኢስ ኖርማል ንዕኦም፣ ኢስ ኖርማል ንዑ እዩ መፅዩ፣ ንዕኡ ፕላን እዩ ገይሩ እዩ። ናቱ ሰራሕተኛ ፓፐት ኒው ኤነርጂ ምናልባት ወዲ ሓሚቕዎ ኸውን። ብድኾነ መስዋእቲ፣ ብረት ከዓ ክገዝኡ ኣለዉ ዝድበልኩም እቲ ብረቶም፣ ምክንያቱ ሓድሽ ሓድሽ ስለ ዝወፅእ ስቶር ክገብሩ ኣይኽእሉን እዮም። ኣነ ቅድሚ ሕጂ ኣብቲ ናይ ስዑዲ ነጊረኩም ነይረ እየ። ናይ ግድን ብዙሕ ገንዘብ ክዕድጉ ኣለዉ ካብ እስራኤል ዓመታዊ። They don't care የጥፍዎ ኣየጥፉ። That's why ክዋግኡ ደለዎም ኣሕዋቶም ድዮም ዋላ ኣይፈልጥን፣ ኣሕዋቶም ኣይኮኑን የመን። Anyway ይቆትሉ፣ ጎረቤቶም ይቆትልዎም። ኩሉ ጎረቤት ክሓውኻ ማለት ኣይኮነን። ተፈላለና ኢና። ኦኬ፣ ትካል ሕጂ ንኣብነት እዞም ሰባት እዚኣቶም ዋላ ድሕን ትካል ገይሮም እቲ ትካል ናታቶም እዩ። ንኣብነት 10 ቅርሺ ድሕን ኮይኑ መክሰብ ካብ 10 ቅርሺ ንላዕሊ ክወፁ ከም ዘይክእሉ እዮም ድፍርሙ። ኣብቲ ድፍርምዎ ካብ 10 ቅርሺ፣ 12 ቅርሺ ድሕን ኮይኑ 2 ቅርሺ ክትጠፍእ ኣለዎ። እንተደየሎ ከይትኮሶም ኣታን ሕጂ ዋላ እቲ ኤዱኬሽን ከማን እንታይ ይመሃር? ኣነ ነጊረኩም እየ፣ ኤዱኬሽን ካብ 600 ዓመት ንላዕሊ ዲግ ኣይትገብርን ኢኻ። ፍሉያት ሰባት እዮም ዲግ ዝገብሩ። ተማሂርካ ተማሃር፣ ካብ 600 ዓመት ንላዕሊ ዲግ ተደኣ ጌርካ ኩላ ነገር ፋሕ ክትብል ስለ ዝኾነ ብዙሕ ነገር ኣሎ እንዶ ዋላ ኢሎሞም እዮም ከዓ ንገርዎም። እዚ ኩሉ ሃይማኖት ደገለ መልጣት ዶ ፋልሶ ምዃኑ ንገርዎም ኢሎሞም እዮም። ኣይነገርና ክቆትሉና። 3D ቆትሉኻ። እዚ ሃይማኖት ፋልሶ እዩ ተልካ መፂኦም ቆትሉኻ። ምክንያቱ they operate from here። ሓቂ ሓቂ እኮ እቶም ገሊኦም እኮ ከዓ ጎዲዮም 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 ረኺቦም ጎዲዮም ረኺቦም ደሎ ብድኾነ። ኦኬ፣ ንወለዶታት ውግእ ምፍጣር በላ። Anyway ንወለዶታት ውግእ ምፍጣር በሰላ ምግዳፍ እዩ። በሰላ ብጣዕሚ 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 ሕማቅ እዩ። ኦኬ፣ ሕጂ ንኣብነት እዚኣ ቦምብ ወዲቓ ኣብ ኤርፖርት። ሕጂ ኤርፖርት እንዳባሓጎይ ኣብ ሰምበል እዮም ዝቕመጡ። ኦራይት፣ ሕጂ ኣጋጣሚ ዓባይ ሜታ ግን ኣዲያ ንዓይ ዓባየይሲ ኣዲያ ማለት እዩ። ንማዘረይ ዓባያ ኣብ ዓዲ ኤርያ ወቂዓታ ሜታ። ቅድስቲ ቅድስቲ ሰብ፣ ኦኬ፣ ከምዚ ስፒሪቹዋል ከም ናተይ። ኢንፋክት ብዙሕ ምሳይ የቀራርብዋ እዮም። ንፍዕቲ ሊቅ እያ ከዓ ንተንብብ ገለመታት ገለመታት ወላይ ተምሃራተን ከማነ። ኤኒወይ ብዝኾነ እዚ በሰላታት እዚ ንዓይ ከማነ እዛ ዘኪሩኒ ንሓፍተይ ድውል መሰበልኩላ ካስኩም ኢላ እቲ ኣነ ተሰማዓኒ ንዓ ከማነ ብመንገዳ ከምኡ ተሰሚዕዋ። ኦኬ፣ በሰላ በሰላ ብጣዕሚ ሕማቅ እዩ፣ ይገድፈልካ። እንደገና ኣብ ርእሲ እዩ፣ እንደገና ኣብ ርእሲ እዩ፣ እንደገና ኣብ ርእሲ እዩ። እዚ እዮም ዝገብሩ። ኦልሬዲ ከዓ ኣነ ከዓ ነቶም ውላደይ ከዓ ክነግሮም እየ። እቶም ንስኻትኩም ኣነ ክብል ከለኹ ኩልና ማለት እዩ። እዚ እንዳተሓላለፈ፣ እዚ በሰላ እንዳተሓላለፈ ኣብ ፅላለ ኩሉ ግዜ ርእሲ ምስ በዝሖ ከም ፅላለ ዓይነት ዝገብረሎም ብዙሓት ዓይነት ሰባት ኣለዉ ብሜዲኬሽን ዝነብሩ። ኤርትራ ብዙሕ ከምኡ የለን። ሕጂ ግን ናብኡ እዮም ከምፁና ደልዮም ደሎ። ብዝኾነ እዚ ቀሊል ነገር ኣይኮነን፣ ክንሰርሓሉ ዘለና እዩ። ኦኬ፣ ሸለል ክበሃል፣ እዚ ሸለል ክበሃል የብሉን። ምክንያቱ ንጀነሬሽን እዩ ዝኸይድ። ዋላ ንሕና ኣብ ኤሮጳ ኮይንና ጥዒሙና ፅቡቅ ነገር ድሕና ኣሎ ኣብቲ መመሪ ኣሎ። እቲ ቆልዓ ክወለድ ከሎ እቲ መመሪ ሒዝዎ እዩ ዝውለድ። ኣነ ኢለኩም እየ፣ ድሕን ርኢኻዮ ድሕን ሰሚዕካዮ ሰከንድ ትሮማ ዝበሃል ኣሎ። ሕጂ ኣነ ድሕን ሽግር ረኺቡኒ ኣነ ነጊረኩም እየ፣ ኣነ ካውንስለር ኢለኩም እየ ምሽ። ሕጂ እቶም ሰባት ንዓይ ድሕን ነጊሮምኒ እቲ ናታቶም ሽግር፣ ኣነ እቲ ሽግር ከምቲ ናተይ ሓንጎል ወሲደ ኣለኹ። እቲ ናተይ ሓንጎል ከመይ እዩ? ንዝኾነ ነገር ኣፅቅቅ ኣቢሉ ድዩ ዕርዩ ደጋድዶ ዋላ ኣፋኾስ ኣቢሉ ድዩ ዘርእዮ? ከምቲ ናተይ ሓንጎል እንዲ። ግን ኣነ ናይቶም ትሮማ ዝወረዶም ሰከንድ ትሮማ ኣለኒ ማለት እዩ። ሕጂ እዚ ከምኡታት ብዙሕ እንዳተደራረበ እንዳተደራረበ ካብዚ ክትወፅእ ከም ደይ ትኽእል እዮም ዝገብሩካ። ስርሖም እዩ፣ ስርሖም ይሱ ክነብሩ ኣብቲ ላዕሊ ተደኣ ኮይኖም ነቲ በሊሕ ሰብ ከዳኽምዎ ክኽእሉ። It's deep። ውግእ ቁስ ኢልካ ኣይኮነን። ድመስሎም ሰባት ኣለዉ ውግእ ቀሊል። ውግእ is deep። ኣብ ማዓንጦም ከዓ ዳኣተወ ኣሎ። ንወለዶታት ድወረስዎ ኣሎ ከዓ ብሴፍ ዋላ ብኻራ ዋላ ብገለ መልታት ምቅትታል። እዚኦም ከዓ ፍሉያት ሰባት ኣለዉ። ሕጂ ከመይ እዩ ድሕን ኢልኩም፣ ንኣብነት ሓደ ፋሚሊ ኣሎ ዶካትራ፣ ሓደ ፋሚሊ ሓረስቶት፣ ሓደ ፋሚሊ ሸቃጥቲ፣ ሓደ ፋሚሊ ተባኣስቲ፣ ደረፍቲ፣ ዘየምቲ ኣሎ ምሽ? ንምንታይ? ኢንሃረት ድወርስዎ ቀተልቲ፣ ረበሽቲ፣ ፅያቓት ኣለዉ። ኣርባዕተ ነጥቢ። ኦኬ፣ ኦኬ፣ ብደም ኤርትራውያን። ኦኬ፣ this is serious። እዚ ብናይ ደም ናይ ኤርትራውያን፣ ኦኬ፣ ክንደይ ሚንሳነ ብናይ ደም ኤርትራውያን ንናይ ኢትዮጵያ ሓለፍቲ ድቀያይርዎ። ዋይ? እዚኣ ንዓኹም ሆምወርክ ፕሊስ። ኣብዚኣ ንእሽተይ ፅንሕ በሉ፣ ንሕሰብ። ንምንታይ እዮም ኤርትራውያን ድሞቱ ኣብ 4 ኪሎ ድዩ ዋላ ኣይፈልጥን እንታይ ኪሎ ኣእትዮም መራሒ ኮፍ የብሉ? ዋይ? ንሕና ማልና እንታይ እትዩና? እዚኣ ዓባይ ስራሕ እያ ተድሊ። ኦኬ፣ ዳሕራ ሽዑ ጌም ኦቨር ኢሉ ከዓ የውፅኦም። ኣብዚኣ ድሕን ፀኒሕና መልሲ ክንረክብ ንኽእልና ንዓና ድሕውየና ማለት እዩ። ኦኬ፣ እዚኣ very serious እያ። ሕጂ እዚኣ ፅንፅዋይ፣ I think 31 እንድያ ደላ። በዛ ፅንፅዋይ ክነግረኩም እየ ደቂ ንጉስ። ሓደ ንጉስ፣ ደቂ ነጋውስ፣ ሓደ ንጉስ ሃፍቱን ንብረቱን ከውርሶ ደልዩ ንወዱ። ሕጂ እቲ ወዱ ከዓኒ ደካማ ኮይኑ ኣይበላዕ ኣይሰቲ፣ ኤክሰርሳይዝ ኣይገብር። ሕጂ ሓንጎሉን ሓይሉን ኩሉን ትንኡን ማህሚኑ ደኺሙ። ሕጂ ድገብሮ ጠፊእዎ። ነዚ ቆልዓስ እዚ ሃፍተይ ከሕልፈሉ ደልየ፣ ግን እዚ ቆልዓስ ዋላ ሓንቲ ይገብር የለ። እንታይ እዩ ድገብር ኢሉ ተጨኒቑ። ብዝኾነ ተሓጋገዝቲ ናይ ምግቢ ድዮም፣ ኤክሰርሳይዝ ዝገብሩ ድዮም፣ ናይ ኩሉ ዓይነታት ፈቲኖም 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 ኣይከኣለን። ሰብኣይ ነዚ ወዱ እንዳማህመነ እንዳማህመነ ኸይዱ። ዳሕራይ ዓቢ ሰብኣይ መፂኡ ሕሹኽ ኢልዎ። እቲ ኣብ ሕሹኽ ድበሎ፣ እስኻትኩም ምገደፍልኩም ግን እታ መልሲ ክነግረኩም እየ። ሕሹኽ ኢልዎ፣ ሕሹኽ ኢልዎ። እንታይ እዩ እቲ ኣረጊት ሰብኣይ ነቲ ንጉስ እንታይ ኢልዎ ኢልዎ? ምስሊ ንዕኡ ድመስል ጌርካስ ዓንተር ኣብቲ ገዝኡ ግበረሉ፣ ንግሆ ንግሆ ተተሲኡ ንዕኡ ኸርኢ። ሕጂ እዚ ወዲ ንጉስ ተሲኡ ነዚ ንዕኡ ድመስል ምስሊ ዓንተር ሓያል፣ ፅቡቕ፣ እዚ ኩሉ ምናቱ ዝተረረ፣ ቅልፅማቱ፣ ፈርሲ እግሩ ፅቡቕ ሰብኣይ ገይሩሉ። እንዳረኣየ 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 ንጎ ንጎ ክትስእ እንዳረኣየ ሕጂ ኣብ ርእሱ ተኺሉሉ። ኦኬ፣ ክተኽለሉ እንዳረኣየ ብምርኣይ ጥራሕ፣ ብምርኣይ ብምርኣይ፣ ብዙሕ እንታይ ይበሃል ኣሎ፣ ብምርኣይ ጥራሕ ነዚ ምስሉ ናቱ ተስፋ እንዳገበረ፣ ተስፋ እንዳገበረ፣ ተስፋ እንዳገበረ፣ ፅቡቅ ክበልዕ፣ ፅቡቅ ክክደን፣ ኤክሰርሳይዝ ክገብር፣ ነቲ ምስሊ መሲሉ ሓንጎሉን ነፍሱን ፀቢቑ ሽዑ ናይ ስድርኡ ወልት ሃፍቲ ክወስድ ክውንን በቂዑ። ኦኬ፣ ደቂ ነጋውስ፣ ሕጂ ኣነ ከዓኒ መን እዩ ደሎ ሕጂ ኣብዚ ሚድያታት ሲ መን እዩ እቦ እየ ነዚ ምፅዮ? መን እዩ ደሎ ንደቂ ነጋውስ ሲ ደስብሖም? መን እዩ ደሎ? ኣነ ኣይረኣኹን። ታሕቲ ዝደቕሶም እምበሪ ዘስብሖም ሓንጎሎምን ደባራብረሎም ወኖም ኣነ ኣይረኣኹን። መፂ ጥራሕ ነቲ ሓደ ክራብ ሜንታሊቲ ይበሃል። ክራብ ሜንታሊቲ ማለት እዞም ናይ ዓሳ ናይ ትሕቲ መሬት ኣሎ ምሽ፣ እቲ ሓደ ልዕል ክልክሎ እቲ ሓደ ስሕብ ኣቢሉ፣ ክራብ ሜንታሊቲ ጉግል ግበርዎ። ከምኡ እያ ነዝርኢ። እቲ ሓደ ክዛረብ ከሎ ጭፍጭፍ ኣቢሎም የትሕትዎ፣ እሱ ጥራሕ ክወፅእ ደሊ፣ ንዕኡ ከዓ ከምኡ ጥራሕ። ዋይ? ኩሉ ሰብ ኣጣመቱ ኣለዎ በብናቱ ዝኽእሎ። ንምንታይ ነዚኦም መንእሰያት ደይነብርሆም፣ ሓይሎም ወኖም ደይነተስኣሎም እዩ። ነዚ ናተይ ከማነይ ብዙሕ ሕጂ ድሓን ኮይኑ ኣሎ፣ ግን ሸር ግበርዎ። ወኒ መባራበሪ ኢለ ዝኣምን ከምኡታት ተሎ ከዓ ሸር ግበርዎ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ባይ ባይ ኣዜብ።